سلام ተኸታተልቲ መዳብ ፎሬክስ ኣካዳሚ ከመይ ኣለኹም ኣብዘለኹም ሰላም እናተመነኹ ንሎም ዓንቲ ድማ ሓፂር ሌላ ምስ ሜታ ትሬደር 5 ወይ ድማ MT5 ተባሂሉ ዝፅዋዕ ፕላትፎርም ኣዝዩ ኣገዳሲ ዝኾነ ንትሬዲንግ ንጥቀመሉ ፕላትፎርም ማለት እዩ ሜታ ትሬደር 4 ሜታ ትሬደር 5 ክበሃል ብዙሕ ግዜ ሰሚዕና ንኸውልና ስለዚ ንሎም ዓንቲ እዛ ናይ ሜታ ትሬደር 5 እንታይ ዓይነት functions ዘለዋ ወይ እንታይ ዓይነት ስራሕቲ ዘለዋ ኣብ ውሽጢ ዲቴል ኣቲና ክንርኢና ማለት እዩ ስለዚ እዛ ሜታ ትሬደር 5 ከምቲ ናይ ሜታ ትሬደር 4 እቲ ስራሕናተን ሓደ ዓይነት እዩ ግን ሕጂ እዛ ሜታ ትሬደር 5 ቁሩብ ኣድቫንስድ ቴክኒክ ወሲኾም ኣምፂኦማ ስለ ዘለው ከመይ ጌርና ከኒሕና ኣብቲ ናህና ኣብ ጥቕሚ ነውዕላ ክንርኢና ማለት እዩ ብቐዳምነት ሓደ ፓየር ሰሌክት ምስ ገበርና ኣብዚቲ ኦፕሽንስ እንድሕርኢናዮ ኒው ኦርደር ቻርት ፕሮፐርቲ ከምኡውን ዴፕዝ ኦፍ ማርኬት ስታቲስቲክስ ዝብል ኣለና ማለት እዩ ሕጂ እዚኦም ብሓፈሽኡ ኣብቲ ሜታ ትሬደር 4 ክንረኽቦም ዘይንኽእል ፋንክሽንስ ኣለውን ኣብዚ ማርኬት ዴፕዝ ኦፍ ማርኬት እንድሕር ክሊክ ጌርና ኣብዚ እንድሕርኢናዮ ሕጂ ሓንሳብቲ ኮንትሮል ናይቲ ማርኬት ኣብ ናይ ባይ ኮንትሮል ዲ ዘሎ ወይ ድማ ናይ ሴል ኮንትሮል ኣብዚ ክንሪኦ ንኽእል ኢና ማለት እዩ ዋላ ዳእቲ ኤቭሪ ሚኒት ይቀያየር እምበር እቲ ዋጋታት ከመይ ይቅየር ከም ዘሎ ወይ ድማ ዝለዓለ መን ኮንትሮል ገይርዎ ከም ዘሎ ማርኬት ኣብዚ ዴፕዝ ናይቲ ማርኬት ክንሪኦ ንኽእል ኢና ማለት እዩ ብድሕሪኡ ድማ ኢንስታንትሊ ነዚ ምስ ረኣና ባይ ክንብል ወይ ሴል ክንብል ካብዚ ስትሬት ኣወይ ኣብ ዝለዓለ እንድሕርኢናያ እቲ ናይ ሎስ ሳይዝ ናህና ኣብዚ ኖርማል ክንቂሮ ንኽእል ኢና ብሓደ ግዜ ንኣብነት እንድሕር 0.1 ጌርናዮ ኣብዚኣ ክሊክ ብምግባር እዚኣ ኣክሰፕት ንብላ ዋን ክሊክ ትብል ማለት እዩ ዋን ክሊክ ብምግባር ማርኬት ክትከፍስ ፈቃደኛ ዲኻ ትብላላትና ነዚኣ ክሊክ ጌርና ኣክሰፕት ንብላ ማለት እዩ ሕጂ ብድሕሪኡ እንድሕርኢናዮ let me say for example if I click this one buy can you see ኖርማል እዚኣ ክሊክ ብምግባር ኢንስታንትሊ ባይ ክብል ይኽእል ማለት እዩ ሕጂ ስንታይቲ ኣድቫንቴጅ ናቱ ሓንሳብ ብፍላይቶም ስካልፒን ተኣትዉ ማለት እዩ ስካልፕ ገይሩ ናብ ማርኬት ዝኣቱ ሰብ ብጣዕሚ እታ ዋን ክሊክ ፕራይስ ከእቱ ወይ ገለ ከእቱ ግዜ ኣይወስድኒ ማለት እዩ ኢንስታንት እዚኣ ክሊክ ብምግባር ጥራሕ ክትኣቱ ትኽእል ኢኻ ማለት እዩ ስለዚ ሓደ ኣድቫንቴጅ ናይቲ ሜታ ትሬደር 5 እዩ ብካልእ መንገዲ ሓንሳብ ኣብቶም ከፊትናዮም ዘለና ንኣብነት ኣብዚ ከፊትና ኣለና ንኣብነት እቲ ክሊክ ክንገብሮ ፀናሕና እዚ ኖርማሊ ኣቲና ኣለና ክንዓፅዎም እንድሕር ደሊና ሕጂ ኣብ ፕሮፊት ክንህሉ ንኽእል ኣብ ኔጌቲቭ ክንህሉ ንኽእል ብዘይገድስ ማለት እዩ ቡልክ ኦፕሽን ትብላላትና ኣብዚ ደዋሎም ቡልክ ኦፕሽንስ ሕጂ እዚ ነቶም ብፍላይ ኣብ ሓደ ግዜ ብዙሕ ፖዚሽንስ እንድሕር ከፊትካ ኣለካ ኮንካ በብሓደ እናኸትካ ክትዓፅዎም እንድሕር ኮንካ ግዜ ክወስደልካ እዩ እቲ ፕራይስ ክምለሰካ ይኽእል ማለት እዩ ወይ ናብ ኔጌቲቭ እንድሕር ኣለካ ወይ ፕሮፊት እንድሕር ኣለካ ድማ ክምለሰካ ይኽእል እዩ ስለዚ እዛ ቡልክ ኦፕሽን ዘላ ክሎዝ ኦል ፖዚሽን እንድሕር ክሊክ ጌርያ ሕጂ ራዮ ብሓንቲ ግዜ ብምሉኦም እዚኦም ኣብዚ ክንድምታይ ፖዚሽንስ ከፊትና ኣለና ራዮ ብጣዕሚ ብዙሕ ፖዚሽንስ ከፊትና ኣለና እያ ብሓንቲ ግዜ ኣብዚኣ ቡልክ ኦፕሽን እንድሕር ክሊክ ጌርያ ሕጂ ክሎዝ ኦል ተልያ ብሓደ ግዜ ክዕፀው እዮም ማለት እዩ ኦኬ ኣብዚኣ ክሊክ ብምግባር ክሎዝ ፖዚሽንስ ቅድሚ ክሎዝ ቡልክ ኦፕሽንስ ንኸይድ ድሕሪኡ ክሎዝ ኦል ፖዚሽንስ ካንሲ ብሓንቲ ግዜ ብምሉእ እቲ ዝፀንሐ ማርኬት ኩሉ ብሓደ ግዜ ዓፂና ያላ ማለት እዩ ስለዚ ሕጂ ሓደ ኣድቫንቴጅ ናይ ሜታ ትሬደር 5 እዩ ማለት እዩ ብካልእ መንገዲ ሓንሳብ ነቲ ቻርት ምስ ከፈትናዮ ንኣብነት ቻርት ከፊትና ኣለና ቻርት ምስ ከፈትና ኣብ ላዕሊ ራይት ሃንድ ሳይድ ኦን ደ ቶፕ ኮርነር ክልተ ፋንክሽን ኣለዋ ናታ ሓንቲ ሰዓት ትመስል ኣላ ሓንቲ ከዓ ቀይሕን ሰማያውን ዘለዋ ማለት እዩ ነዚኣ ሰዓት ትመስል ክሊክ ምስ ገበርናዮ ኣብዚ ኣውቶማቲካሊ ባዕሉ ፐንዲን ኦርደር ክገብረልና ዝኽእል ኣሎ ማለት እዩ ሕጂ ራዮ ንኣብነት ባይ ሊሚት ኢለ ኣለኹ ፕራይስ ኣብዚ ስለ ዘሎ ኣብዚ ትሪኦ ኣለኹም እዚኣ ላይን ድራግ ዝገብራ ዘለኹ ኣብዚኣ ኤርያ እዚኣ ባይ ሊሚት ክገብር ደልየ ኣለኹ ይብል ስቶፕ ሎስ ብድሕሪኡ ኣብዚኣ ኤስኤል ትብል ዘላ ክሊክ ይገብር ስቶፕ ሎስ ድማ ኣብዚኣ ይገብራ ማለት እዩ ኦኬ ቲፕ ድማ ኣምፅታ ቲፕ ትብል ከዓ ትሪኦ ኣለኹም ድራግ ገይረ ኣብዚኣ ታርጌተይ ይገብራ ማለት እዩ ሕጂ
በዚያ ሕጂ ዘላ ሎስ ሳይዝ ስለ ዝኣቱ ዘለዎ ኣብዚያ ክንደይ ሉዝ ክገብር ከም ዝኽእል ስቶፕ ሎስ ምስ ሃረመትኒ ኣብዚያ ፅሒፋትለይ ኣላ ትሪእዋሎም ስቶፕ ሎስ 2.16 216 ኢላትንላ ታርጌተይ ድማ 320 ኢላትንላ ብክንደይ ሎስ ሳይዝ ይኣቱ ከም ዘለኹ ኸ ኣብዚያ ጌራትለይ ኣላ ድሕሪኡ እንታይ ዝገብር ሰጥ ጥራሕ እያ ዝገብራ ትሪእዋሎም ፕሌስ እንድሕር ገይርያ ስትሬት ኣወይ እታ ባይ ሊሚት ሕጂ ኣውቶማቲካሊ ሰጥ ኮይና ኣላ ማለት እዩ ሕጂ እቲ ኣድቫንቴጅ ናቱ ክንደይ ሉዝ ከም ትገብር ብገንዘብ ብፒፕን ብገንዘብን ስትሬት ኣወይ ኣሪኣ ትካላ ማለት እዩ ብዚ ኦኬ ብካልእ መንገዲ ኣብኣ ክሊክ ምስ ገበርና እዚ ባይ ሊሚት ጥራሕ ኢና ንብል ዘለና እንድሕር ሴል ሊሚት ደሊና ነዚያ ንቕይራ ሴል ስቶፕ ተደሊና ዋኤቨር ማለት እዩ ነዚ እንዳቀያየርና ኣውቶማቲካሊ ባዕሉ ነተን ላይንስ ጥራሕ ኢና ሽኩ ከምዚያ ጌርና ድራግ እናገበርና ወይ እንዳንቀሳቐስና ሰት ንገብር ማለት እዩ እዚኣ ኣዝያ ኢምፖርታንት እያ ብፍላይ እቶም ኣብ ሞባይልና ትሬድ ንገብር ኣብ ክንዲ ብራንደም ክንደይ ሉዝ ከም ንገብር ወይ ክንደይ ጌን ከም ንገብር ኣብ ክንደይ ስቶፕ ሎስ ጌርናዮ ከም ዘለና ከይትረድአና ንገብር ኣብዚኣ ክሊክ ብምግባር እታ ስቶፕ ሎስ ንገብራ ዘለና እንድሕሪ ኤስኤል ጌርናያ ከንዕብያን ከነንእሳን ንኽእል ኢና ስለዚ ብገንዘብ እውን ክንደይ ሉዝ ከም ንገብር ከዓ ወይ ክንደይ ጌን ከም ንገብር ፈሊጥና ሰትኣፕ ንገብር ማለት እዩ ካልእ ኣብዚኣ መወዳእታ ራይት ሃንድ ሳይድ ቶፕ ዘላ ኣብዚኣ ክሊክ እንድሕር ጌርና ድማ ከምቲ ቀዲመ ዝበልክዎ ብዋን ታፕ ባይ ኦር ሴል ማለት እዩ ሳኻ እዚኣ ትሪእዋ ኣለኹም ባይ ኦር ሴል ኢላትንላ ባይ እንድሕር ወሲነ ባይ ኣብዚ ሕጂ ትሪእዋ ኣለኹም ባይ ሳይልካ ጥራሕ ኣብዚኣ ክሊክ ብምግባር ኣም ባይን ዋን ጎ ማለት እዩ ሕጂ እቲ ኣድቫንቴጅ ድማ ዝኾነ ፕራይስ ሓልፋታኒ ስኢልካ ከምዚያ ጌርካ ባይ ትብል ኣለኻ ማለት እዩ ሕጂ ትሪእዋ ኣለኹም እቲ ሲምፕል ባይ ኣብዚ ክንሪኦ ንኽእል ኢና ወላ ኣብቲ ቻርት እንድሕር ተመሊስና ድማ ኦኬ let me show you here ኣብዚ ሕጂ ራይዎም ብምሎም ክሊክ ክንገብሮም ፀናሕና ኣብዚ መፅኦምና ኣለዉ ማለት እዩ ስለዚ ዋጋ ከነእቱ ፕራይስ ከነእቱ እቲ ስቶፕ ሎስ ሴት ክንገብር ቴክ ፕሮፊት ክንገብር ፕራይስ ዝሓልፈና ዝነበረ ከምኡ ዝበሃል ነገር የለን ስትሬት ኣወይ ክሊክ ብምግባር ጥራሕ ዋንጎ ብከምዚኣ ኣረንጂ ክንገብራ ንኽእል ኢና ስለዚ ቅድሚ ዝኾነ ኣብ ሪል ትሬድ ልምማትኩም ኣብ ዴሞ ፅቡቅ ጌርኩም ለሚትኩማ ትፀንሑ ማለት እዩ ብድሕሪኡ ናብ ሪል ኣካውንትና ክንጥቀመላ ንኽእል ኢና ሪል ኣካውንት ድማ ኣብቲ ናይ ብሮከር ንህና ሴሌክት ክንገብር ከለና ወይ ሜታ ትሬደር 4 እንድሕር ንጥቀመልና ኮይና ሜታ ትሬደር 5 ኢልና ከዓ ካልእ ኣካውንት ኢና ክሬት ክንገብር ዘለና ምክንያቱ ወይ ድማ ነታ ሜታ ትሬደር 4 ንህና ናብ ሜታ ትሬደር 5 ኮንቨርት ግበሩልና ክንብሎም ንኽእል ኢና ነቶም ዝኾነ ብሮከር ንህና ዘሎ ብከምዚኣ ጌርና ክንሰርሕ ንኽእል ኢና ፋይናሊ ካልእ ናይ መወዳእታ ኣብዚ ምስ መጻእና ኣብዚ ቻርት እንድሕር ኣቲና ንኣብነት ቻርት ክንብል ኢና ኩሉ ግዜ ኣብዚ ዘይክትመፀና ትኽእል እያ እታ ኦፕሽን ግን ኦኬ ኣብዚ መጻእትና ንዘላ give me 1 second okay ኦኬ ኣብዚ ፕሮፐርቲስ ምሳዕተና እቲ ዲቴይልድ እቲ ካረንሲ ጂቢፒ ዩኤስ ንኣብነት ኩሉ ናይ ሳይዝ ናቱ ማዓስ ማዓሲ ዝኽፈት ማዓስ ማዓሲ ዝዕፆ ስዋፕ ክኸውን ከሎ ክንደይ ሬት ኣለዎ ኩሉ ግዜ ስዋፕ ሕጂ ትሪእዋ ኣለኹም ኣብዚ ዌንስደይ ወይ ድማ ረቡዕ ትሪፕል 3 ዕፅፊ ናይቲ ኢና ንኸፍል ማለት እዩ ስዋፕ ከንሕድሮ እንድሕር ኮይና ኣብዚ ዲቴይልድ ኣለና ኩሉ እቲ ንደልዮ ድማ ማዓስ ማዓሲ ይኽፈት ሰዓት ክንደይ ይዕፆ ሰዓት ክንደይ ይኽፈት ድማ ኩሉ ዲቴይልድ ኣብዚ ክንረኽቦ ንኽእል ኢና እዚኣቶም ሕጂ ብቲ ሜታ ትሬደር 4 ዘይክንረኽቦም ንኽእል ኢና ኣብዚ ግን ክሊርሊ እንታይ ዓይነት ምዃኑ ንኣብነት ኣብዚ ስዋፕ ሎንግ እንድሕር ኮይኑ ውሕድ ኢኻ ትኸፍል ማለት 0.2 ስዋፕ ሾርት እንድሕር ኮይኑ ከዓ ዝዓበየት ሕጂ ራይዋ ስዋፕ ሴል ኢልካ እንድሕር ረቡዕ የሕዲርካዮ 3 ዕፅፊ ኢኻ ትኸፍል ማለት እዩ ብጣዕሚ ክቡር እዩ ሕጂ ኩሉ ግዜ ብዝተኻለና ዌንስደይ እቲ ፕራይስና ዓፂንዮ እንትኽእልና ዝሓሸይ ማለት እዩ ካልእ ኣብ ሰቲን ብምእታው ኣብዛ ኣቲና እቲ ሕብሪ ናይቲ ቻርትና ክንቂሮ ንኽእልና ዝፀገም የብሉን ኩሉ ደሴም ምስቲ ናይ ሜታ ትሬደር 5 ማለት እዩ ካልእ
أبزي support resistance يكون لاينس كم دليتنا كنسألوا له نخلينا تمام موبايلنا تريد نقبر لمي تيلت مو كم زق قبر هذا تلفونك نري أماتن just 1 second let me allow this one portrait okay إذا portrait allow بنس قبرنا كم زي نحرقيرنا يا انت كنركبينا sorry okay مس قبرناها زخون الشارت نحرك لي جرنا شارت مسبرنا let me delete this one 1 second okay ስለዚህ ከምዚ ምስ ገበርናዮ ፋንክሽንስ አለው ናይ ኦኬ ኣብዘላትና ኣብዛ ሴቲን ምሳተና ኖርማሊ ሓንቲ ክሊክ እንድሕር ጌርና ኣብዚ ናይ ሳፖርት ኣብዚ ኣላትና እዚኣ ሰለስተ ትራያንግል ዘለዋ ማለት እዩ ኣብዚ ብምእታው ድማ ሳፖርት ወይ ድማ ሬዚስታንስ ከምዚ ጌርና ክንስእለሉ ንኽእል ኢና ማለት እዩ ኤቨር ትረንድ ላይን ይኹን ዝተፈላለዩ ነገራት ክንስእል ንኽእል ኢና ኣብቲ ናህና ቻርት ማለት እዩ እቶም ኣብ ሞባይልና ጥራሕ ነቲ ማርኬት ቸክ ንገብሮ ኤቭሪቲንግስ ሳፖርት ሬዚስታንስ ይኹን ወይ ትረንድ ላይን እናሰኣልና እውን ክንጥቀመሉ ንኽእል ኢና ማለት እዩ ስለዚ እታ ሜታትሬደር 5 ኣዝዩ ብሉፅ ዝኾነ ፋንክሽንስ ኣለዋ ኩልና ድማ ክንጥቀመላ ኣለና ማለት እዩ ደጊምና ኣብቲ ቡልክ ብምእታው ኣብዚ ሴል ዘለው ጥራሕ ዲኻ ተዓፁ ትደሊ ወይ ኔጌቲቭ ጥራሕ ዲኻ ተዓፁ ትደሊ ወይ ድማ ፕሮፊት ዘለው ጥራሕ ዲኻ ተዓፁ ትደሊ ድማ ኣብዚ ብዙሕ ኦፕሽንስ ኣለና ማለት እዩ ፈርናው ኢፍ ኣይ ሴይ ክሎዝ ኦል ኣውቶማቲካሊ ብከምዚ ማርኬት ይኸይድ ማለት እዩ ያ ስለዚ ኣብቲ ዴሞ ኣካውንትና ህና ፕራክቲስ ንግበራ ብድሕሪ ድማ ናብ ሪል ከነሰጋግራ ንኽእል ኢና ማለት እዩ ስለምክትታልኩም ኣዝየ ዘመስግን ብካልእ ቪድዮ ክሳብ ንራኸብ ሰሰናዩ ቻው